ኣብ ልዕሊ ኤርትራ ዘውፃሕናዮ በደል ብወገን ትግራይ እዩ ዝከሓድ። ንንፅፅር ዝቐርብ ድዩ? ይብእስ። ፍጹም ስሕተት። በዲልናዮም ዲና? እወ። ካብ ዓለም ገሊልካ፣ ኢኮኖሚ ናይ ኤርትራ የዕኒኻ፣ ዜጋታት ኤርትራ ተስፋ ክቆርፁ ገይርካ። ባዕሉ ንዑ እዩ ዝድግፍ ነቲ ውድብ። ሕጂ እውን ከምኡ እንድሕር ገይሩ ኮይኑ ኣይድገፍን። ሓደ ኤርትራዊ ክብሎ ዘይክእል ዘረባ እዩ ዝዛረብ ዘሎ። ሶሎ ሚድያ 12 ቤኻ እምበር እንታይ ትፈልጥ ነርካ ንስኻ ዘይፀርፊ? ንስኻ ኸ እንታይ ይቕረ ክትሓትት ኢኻ ንህዝቢ ትግራይ ዛፅምዶ? ኣወል ስዒድ ይቕረ ዘብል ምኽንያት ኣይገበረን። ዘርእሰናይ እንታይ መኸለኩም እየ በዚ ኮይኑ ደሪፉ። ቀይ መስመር እንኳን የለንም እንዴ? የሀገር ቀይ መስመር፣ የህዝብ ቀይ መስመር የለንም? ቱስ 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 ኢልክ እዚኣስ ካብዚኣ ትረኽብያ ሹመትስ። ወይ ምስ ፒፒ ትስለፍ ወይ ምስ ህዝቢ ትግራይ ትስለፍ። ምስ ኩሎም ኣብ ሽግር ዘእትወኒ ህዝበይ ዘባርር ዘሎ ኢሳያስ ኣብይ ይኮነ። እቲ መዝሙር ናይ ኣብይ ኣሕመድ እቲ ኣጀንዳ ብዛዕባ ዓሰብ እምበር ብዛዕባ ናይ ስርዓት ለውጢ ይኮነን። ናይ ክልቲኦም ሓሳብ ትኽክል እዩ ማለት እዩ። ኣነ ዝመርሓካ ዝበሃል ቋንቋ ግን የለን። እዚ ቃልሲ እዚ፣ እዚ ወለዶ እዚ ዝመርሖ ማለት እዩ። ኩልኹም ተተኣኪብኩም ግዴታ ሓደ መራሒ የድሊ እዩ። ተንከስ ኢልካ ኣይትኸይድ ብለካ ኣሎ። ክኣስሩኻ እዮም። ዋህለካ ንፈልጠካ ኮይና ትግራዋይ እኮ ኢኻ። እዚ ሰብ እዚ ንነብሱን ኣተሓሳስብኡን ኣካይድኡን እዩ ክልውጥ ዝግብኦ። ከምቲ ንስኺ ትብልዮ ዘለኺ ከዓ ሞራልን ዳውን ንምግባር ገለ ኣይነበረን። ሎሚ ሎሚ ግን ሰብኣይ ዘይብላ ጓል ኣንስተይቲ ጅግና እያ ንዓይ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ሙሉእ ተስፋ እየ። ኣብ ስራሕኹም ኣሳልጦ፣ ምስ ወዲ ሰብ ኣብ ትገብርዎ ዝኾነ ይኹን ማሕበራዊ ርክብ ድማ ጽቡቕን ርሁውን ክኸውን ተስፋ ብምግባር ማለት እዩ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ሓደሽቲ ተኾይንኩም ነዚ ቻናል እዚ ሳብስክራይብ ብምግባር፣ ላይክ፣ ካሜንት፣ ሼር ብምባል ድማ ናብ ካልኦት ክተባጽሕዎ፣ እዚ ቻናል እዚ ብኣኻትኩም ስለ ዝዓቢ ክተዕብዩ ይላቦ። ቅጽል ኣቢለ ድማ ማለት እዩ ሃናጺ ርእይቶ ንትጽሕፉለይ ሰባት ብምልእኹም ብጣዕሚ ገይረ እየ ዘመስግን። ኣልጋነሽ ሃይለ i6C ላይክ፣ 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 ላይክ ገይራ ትለየላ ማለት እዩ። ኣልጋነሽ ሃይለ ሓፍተይ ናይ ዝሓለፈ 2000 ብር ተዓዋቲት ሽልማት ማለት እዩ። ንስኺ ኢኺ ነርኪ። ሽደን ገብረትየን ዝብል ወይ ከዓ ኣብቲ ዲስክሪፕሽን ዘሎ ማለት እዩ ኢሜይል ኣሎ። በቲ ኢሜይል ገርኪ ጸሓፍለይ፣ ንመን ክልእኸልኪ ወይ ንመን ክኾነልኪ ወይ እንታይ ክገብሮ ዝብል ማለት እዩ። ጀስት እዚ ብሽልማት መልክዕ ዝተሓዘ ዘይኮነስ እንታይ እዩ ማለት እዩ፣ you are a supporter of me ዝብል ማለት እዩ። መልእኽቱ ትሕግዝና ኣለኺ ዝብል ነገር ስለ ዝኾነ ንእግረ መንገዲ ላይክ ስለ ዝገበርክለይ ከዓ ብጣዕሚ ብጣዕሚ እየ ዘመስግን ማለት እዩ። ሃብቴ ይሕደጎ ማለት እዩ። እተቕርቦ ኩሉ ኣብ ሓቂ ዝተመስረተ እዩ። ሻዕብያ ኣብ ትግራይ ዝገበሮ ኩሉ የዕንዩ፣ ሰሪቑ፣ ደቂ ኣንስትዮ ዓሚፁ፣ ነዚ ኩሉ ዕንወት ዘውረደ ድማ ብሕጊ ክኽሰስን ክፍረድን እዩ። ኣብዚ ምንም ጥርጥር የለን። ትማል ትማል ዝበሎ እዩ፣ ኣይንጠዓስን ኢና፣ ተኾሊፍና ኢና ንትግራይ ጠቕሊሉ ስለ ዘየጥፈ ነዚ ኩሉ ዕንወት ዘውረደልካ ጽምዶ ክትገብር ብደም ስውኣት ምሽቃጥ እዩ። ሕጂ እውን ህዝቢ ትግራይ ዘለካ ዲሞክራስን ናይ ምዝራብ ነጻነት ተጠቂምካ ኣይፋልን በል። ምስ ብልጽግና ኮይንኩም ዝያዳ ተረባሕቲ ትኾኑ፣ ካብ ሻዕብያ ግን ዕንወት ተዘይኮይኑ ህንጸት የብሎምን። ሓቢርኩም ብሻዕብያ ከይጠፍኡ እልይ ደኣ በሉ። ዓብዪ ንሻዕብያ ከየጥፈ ኣይቐስንን እዩ እዩ ዝብል ማለት እዩ። ሕጂ እታ ቅድም ዝበለት ርእይቶኻ ብጣዕሚ እያ ትኽክል ማለት እዩ ሃብቴ። እታ ቅድም ዝበለት ርእይቶኻ እውን እታ ዝሃብካና ሕጂ ማለት እዩ ብዙሕ ግዜ ዝሰማዕና ኢና ብዝተፈላለዩ ሰባት። ክልቲኦም ሕጂ ዳርጋ ሰለስቲኦም እዮም ዝኾኑ ዘለዉ ማለት እዩ። ህወሓት፣ ብልጽግና፣ መንግስቲ ሻዕብያ እውን ደብ ዝኾነ ፖለቲክስ ዝበሃል ማለት እዩ ዝቆሰለ ፖለቲክስ ከም ዝኣተው ብዙሓት ይዛረቡ ጸኒሖም እዮም። ነንባዕላቶም ኣብ ሽግር እዮም ዘለዉ። ሕጂ እንታይ እዮም ዝገብሩ ዘለዉ? ነቲ ሓደ ምስቲ ሓደ ሳይድ ብምትሓዝ ወይ ተሰላፋይ ሓይሊ ወይ ተቃዋሚ ሓይሊ እንዳበልካ ብዝኾነ ነቲ ተቃዋማይ ዝበልካዮ ነቲ ናትካ ኣሰላልፋ ዘይምቹ ዋላ ምስ ካሊእ ኮይንካ ትወቕዖ። ዳሕራይ ከዓ እንደገና ነቲ ንዓይ ደሓን እዩ ዝበልካዮ ሓይሊ ክሳብ ዝኾነ ነገር ክሳብ ዝሓተካ ማለት እዩ። ከምኡ እንዳገበርካ እንዳጨበርበርካ ንእሽትለይ ዓመታት ናይ ምግዛእ ስራሕቲ እዮም ዝሰርሑ ሰለስቲኦም ማለት ተመሳሳሊ እዮም። ኣብቲ ልዕሊ ህዝብና ካብዞም ሰለስተ ፖለቲካዊ ውድባት እቶም ካልኦት እንታይ ኮይኖሞ፣ ብፍላይ ግን እቲ ውድብ ንባዕሉ፣ እቲ ውድብ እውን ንባዕሉ ካብቶም ቁኑዓት ዝበሃሉ ስለ ዘይኮነ ማለት እዩ ነቲ ህዝብና ዝሓስቡ ኮይኖም ኣይኮኑን። ፍሉይ ድልየትን ተረባሕነትን መጀመርታ መጀመርታን ክብልዎ ዝጸንሑ ሰባት እዩ። ናይ ስልጣንን ህርፋን ናይ ገለ ናይ ምስርራቕ ናይ ባዕልኻ ገለ እዩ። ሕቶታት ኣብ ዝመጸሎም ሰብ ኣብ ዝኾነ ይኹን እዋን ከዓ ማለት እዩ ምስኡ ሓውን ሓሰርን ናይ ምዃን ገለገሊኡ ከምዚኣ ዝገበረ እኮ እዩ ኢልካ ዝኾነ ሹማሹም ናይ ምጥቃን ስራሕቲ እውን ይካየድ ኣሎ ማለት እዩ። ከምቲ ዝበልካዮ ሕልፍ ኢሉ ክኸድ ከሎ ብወገን ኤርትራ ከዓ ርኢናዮ ኢና። ካብቲ ናትና እውን ኣዝዩ ብዝኸደ መልክዑ ማለት እቶም ህዝቢ እኮ ከምቲ ከማና ስለ ዘይተቓለሱ ወይ ከዓ ከምቲ ናትና ዘሎ ቀደም ሓሳቦም ስለ ዘይገለጹ ኣይኮነን። ንሰምዖም ኣለና ተመሊስና ዋላ ኣብቲ ሽዑ ግዜ ኣይንወለድ ኣዝዮም ዓበይትን በላሕትን ሰባት እዚ ከምዚ ተኾይኑ ከምዚ ክኸውን እዩ፣ ከምዚ ክኸውን የብሉን ገለገለ ኢሎም ርእይቶታቶም ዝህቡ ሰባት እሲ ነይሮም እዮም ማለት እዩ። ግን እንታይ እንዳኾነ እዩ ዝኸድ ዘሎ? በቲ ሽዑ ዝነበሩ ሰባት እንዳተዓፈኑ ናብ እስር ቤት ከይዶም ተወርዊሮም መወዳእትኦም ኣብ ኮንቴነር ኣቐሚጡ መንግስቲ ነቲ ካሊእ ዘይፈልጥ መንእሰይ ኣሰሊፉ በል ዝበሎ ዝገብር ማለት እዩ። ድፍኣዮም እንተኢልዎ ይደፍኦም፣ ውፁ እንተኢልዎም ኣውፃዮም እንተኢልዎ ዘውፅእ ስነ ጥበባዊ እየ በሃሊ ዶ ገለገለ በሃሊ እየ፣ እዚኦም ኩሎም ሓይልታት ተሰሊፉ ዋላ ምንም ኣይፍለጡ ማለት እዩ። ብከምዚ ዓይነት ስራሕቲ ፍታሕ ከምፅእ ኢኻ ሒድግ ዝበሃል ማለት እዩ። ንሕና ሕጂ ኣብቲ ፅምዶ እንተኮይኑ ነቲ ፅምዶ ብክልተ መንገዲ ርኢናዮ ከም መናእሰይ፣ ኣነ ብወገነይ እውን ብክልተ መንገዲ ርእዮ። እቶም ህዝብታት ዝፃመዱ እንተለዉ ንሓቀኛ ዕርቂ ይግበሮ ብዝብል እቶም ናይቶም ህዝብታት ርክብ፣ ምክንያቱ ክንደይ ግዜ ስለ ዝሃሰዮም ማለት እዩ። ናይቶም መራሕቲ ርክብ ግን ስቲል ሕጂ እውን ኣይኣምኖን ማለት ኣይኣምኖን፣ ዘይእመን ነገር ብዙሕ ስለ ዘለዎ። ስለዚ ካብዚ ተበጊስና ንኸይድ ዝብል እዩ። Welcome to Shidden Reacts 1. ሎማዓንቲ ቪድዮ መስሓቂ ኮይናሲ ቅልል ብዝበለት መልክዑ ንዓና እውን እንዳተዘናጋዕና ንሪኣ እያ። ፍትሃ ነገስት ጀነራል ምኾነስ እንታይ ምኾነ? ሄሎ ሄሎ ሄሎ፣ ይስማዕ ኣሎ ዶ? ይስማዕ ኣሎ፣ ይስማዕ ኣሎ። ሃመይ እኒኦ፣ ሓሪፍ ዶ እኒኦ እዚ ኲናት? ብጣዕሚ ብጣዕሚ ጽቡቕ፣ ብጣዕሚ ጽቡቕ እኒኦ ብጣዕሚ። እወ እዛ ጦርነት ኲናት ኣምስልዋ። ኣምሲልና እያ፣ ኣምሲልና እያ እኮ በቃ ኮይዶም እኮ በቃ። ተኹሲ ጠጠው ከይብል ቦሎ ቦሎ። ዋ ምስ መነ ንታኾስ ወዲናዮም እኮ ተማሪኾም ኩሎም። እንታይ ኮይኖም? ዋ ጥይት ወዲኦም፣ ጥይት ወዲኦም። እወ ኣታ ዋላ ካብዚ ናይ ጥይት ኣለቅሕዎም ተኹሲ ጠጠው ከይብል። ተኹሲ ጠጠው ክብል የብሉ። ይመቸኻ ወድነይ፣ ሓቂ እዩ ማለት እዩ፣ ትኽክል እዩ። ተኹሲ ጠጠው ከይብል ዋላ ካብቲ ናትና ለቅሕዎም፣ ትኽክል እዩ። ከምዚ እዩ ሰብ ንምውዳእሲ ከምዚስ ዝብል ሰብስ ኣሎ እዩ ዓሚሩ ክረኣየሉ። ጎይላ እዩ ኮይኑ፣ መርዓ እዩ ኮይኑ፣ እዚ ሲ ሓጎስ እዩ ኮይኑ፣ ህይወት ሰብ ኣብ ዝውዳእሉ እዋን እውን ከምዚ ዝብል ማለት እዩ። ነቲ ንዕኡ መሲሉ ዝስምዖ ዝኾነ ይኹን ዓይነት ናይ ፕሮፓጋንዳ ስራሕቲ ምእንታን ክጥዕመሉ ኣምሲልኩም ኣርእዩ ክመስል ኣለዎ ብኣግባቡ ኢሉ ካብ ክሳድ ንላዕሊ ዝዛረብ ሰብ ክህሉ ከም ዝኽእል ንእግረ መንገድና ይዛረበና ኣሎ ማለት እዩ። ግርም እዩ። ስነ ጥበባዊ ብዝኾነ መልክዑ እንትግለጽ ተሎ ከዓ ዳብል ዊን። ሓራይ ተጋሩ ኢና ጆኖሳይድ ፈጺምና ኣብ ኤርትራ ይብለና እዩ ዝሓውና። ልዕሊኦም ኢና ፈጺምና ኣሎ እውን ይብለና እዩ። ዋ እሞ ንስማዕ። ወገን ኤርትራ እኮ ኣይተኸሓደን ትጥፋእ። እንዲያውም ብወገን ትግራይ እዩ ዝከሓድ። ኣብ ልዕሊ ኤርትራ ዘውፃሕናዮ በደል ብወገን ትግራይ እዩ ዝከሓድ። እንታይ ኢና ኣብፂሕና ግን? ንንፅፅር ዝቐርብ ድዩ? ይብእስ። መንግስቲ ኤርትራ ኣብ ትግራይ ዝፈፀሞ ኢለ ይኣምን ኣነ። ኣነ እየ ዝኣምን። ንሕና ዝፈፀምና። እሺ። መንግስቲ ህወሓት ይኣምን ዶ? ህዝቢ ትግራይ ክንደይ ሰብ እዩ ዝኣምን? እንድዒ። ኣነ ግን ይኣምን። ስማዕ ነገርካ፣ ኩናት ተኻይዱ። ንሱ እውን ኣጥቂዑ እዩ፣ ንሕና እውን ኣጥቂዕና ኢና። ኣብ ኩናት ስለ ዝኾነ። እቲ ኣነ ሓንቲ ዘይቅበላ ግን፣ ድሕሪ እቲ ኩናት ዝነበረ 20 ዓመት ኤርትራውያን የሕዋተይ እዮም ድሕር ትብሎም ኮይንካ፣ ገራውተይ እዮም ድሕር ትብል ኮይንካ፣ ካብ ዓለም ገሊልካ፣ ተፈጥራዊ ሃፍቶም ወደባቶም ከይጥቀሙ ጌርካ፣ ኢኮኖሚ ናይ ኤርትራ የዕኒኻ፣ ዜጋታት ኤርትራ ተስፋ ክቆርፁ ጌርካ፣ ኤርትራ ኣብ ሓንቲ ኮርሚኻ ከፍ ኣቢልካ፣ ህዝቢ ኤርትራ ናብ ድኽነት ናብ ድሕረት ክወድቕ ጌርካ፣ ንሱ ይብእስ ካብቲ ኩናት። እስከ ክንደይ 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 ካብ 10 ካብ 10። እወ እዚ ኢና ድበልና ሕጂ ርኢኹም። ካብ 10 ካብ 10 ክንደይ ትህብዎ ኢልና ማለት እዩ። ንሕና ካብ 10 ክንደይ ክህቦ እየ ኣነ ኣብ ዘረብኡ? 7። 7 ይበካ ኣለኹ ኣነ ካብ 10። ንምንታይ? ሶሎ ሚድያ ትህቦ ክትህቦ ኢኻ ጽናሕ ማለት እዩ። ኣነ ዝብል ሓደ ብዝኾነ ይኹን መነጽር ኣብቲ ኩናት ወቒዕና ከይድናዮ ማለት መፂኡ ወቒዕና ወቒዕናዮ ተኩስልና ተኩስናሉ ሓደ ስሕተት ማለት እዩ። ሕጂ እውን ተኩስና ተኩስናሉ መበል ካልኣይ ስሕተት፣ መበል ሳልሳይ ናይ ሳልሳይ ግዜ ዝተሰሓቶ እዩ ዝነገረኩም ዘሎ ሓቂ ሓቂ ናትና ይብእስ ፍጹም ስሕተት። በዲልናዮም ዲና? እወ በዲልናዮም። እዚ ኣነ ይምስክሮ፣ ካልኦት እውን ይምስክረሉ፣ ባዕሉ እውን ይምስክረሉ። ካብቶም በዲልናዮም ዲና ኢሉ ከምዚ ጌርካ ዓፂናዮም ኮርሚናዮም ገለገለ ካብ ዝብሉ ውድባት ንሱ ነቲ መሪሕ ውድብ ዝነበረ ኣብ ዓድና ዝመርሕ ዝነበረ ከምኡ ገይሩ ኢሉ እኳ ተዝኣምን ኣብቲ ጉዳይ ንሱ ከምዚ ሞላጫ ዝኾነ ሓሳብ እንታይ እዮም ዝብልዎ ማለት እዩ፣ ለመጭ ዝኾነ ሓሳብ ተዘይከውን ሲ ባዕሉ ንዑ እዩ ዝድግፍ ነቲ ውድብ። ሕጂ እውን ከምኡ እንድሕር ገይሩ ኮይኑ ኣይድገፍን። እቲ ናትካ ውድብ ብስሩ ነይሩ ግን ከምኡ ኢልካ ብውሽጥኻ ስለ ዘይትኣምን ኣፍካ ግን ንዓቶም ናይ ምቕራብ ስራሕቲ ትሰርሕ ስለ ዘለኻ ከምዚ ዓይነት ወግዕ ትወግዕ ኣለኻ። ካልኣይ ናይ 90 ዓመተ ምህረት እንድሕር ደኣ ታሪኽ ኣንቢብካ ሲ ብዙሓት ገለልተኛ ኣካላት እውን እንድሕር ጽሒፎሞ ኮይኖም በቲ ሽዑ ግዜ ኣፍሊሕሉ ዝነበረ ከም ዓባይ ጓል እንታይ እዩ ዝበሃል ነቲ ዓዲ ኣይትኹነኒ ኢሉ ዝህወኻ ዝነበረ ሓደ ካብኣቶም ፕሬዚዳንት ኢሳያስ ኣፈወርቂ እዩ ማለት እዩ። ካብቶም ሽዑ ዋላ ንባዕሉ ፈሪሖሞ ሱቕ ካብ ዝበሉ ውድባት ሓደ ንዑ ፈሪሖሞ ብምፍራሕ እውን በቲ ዝነበሮ ዓቕሚ እውን በቲ ቅድሚኡ ዝነበሮ እንታይ እዩ ዝበሃል ማለት እዩ ኣፐር ሃንድ ሒዙ በቲ ኣሰልጢኑና መድሓኒት የእትወልና ነይሩ ገለ ዝበሃል ዝነበረ እንተዘይኮይኑ ግን ንሱ ንባዕሉ ሽዑ ይኹሕል ኣይኮነን ነይሩ። ብርግጽ ነቲ ኩናት ጀማሪኡ እውን ብስሩ ወረርኩ፣ ባድመ ዘሎ ማሽናት ናይ እምነበረድ ወሰድኩ፣ መሸላ ዝሓረሱ ሰባት ብምልአን ዘሪዐ ምስ ከፍቶም ኣሰርክዎም፣ ገለገለ ጸመድክዎም፣ ገለገለ ዝብል ስኢሉ ዘይረብሕ ምኽንያታት ማለት እዩ። ዳሕራይ ከዓ ናይቲ ዓዲ ክትምዕብለሉ ትኽእል ነበረት፣ እንታይ ዝበሃል፣ ብትሬንች ፀሓይ ኣብዚ ተበሪቓ ይበሃል እኮ ነይሩ እዩ ማለት እዩ። ፀሓይ ተበሪቓ፣ ንሕና ካብዚ ወፂና ማለት ፀሓይ ብምዕራብ ክትበርቕ እያ ዝበሃል እውን ነይሩ። ሰሚዕና እንዲና እንታይ ዘይተባህለ ደሎ እዩ። ገምሃሎ ገዛ ገረላሰ ዝበሃሉ እዚኦም ብምልኦም ሲ ከም ሽጉርቲ መዳፍዕ ገዚኡ ምትካል። ክሳብ ድሓር ከዓ ፍተሻ እንዳተገብረ ርኢኹሞ እንተኾንኩም ዝኹለይ ኩናት ተገበረሉ ትሬንች ንምስራሕ እዩ ነይሩ ዕላምኡ ማለት እዩ። ስለዚ እዚ ካብቶም ዲክታተራት መንግስታት ሓደ እዩ። ኣብ ናትና በቲ ሽዑ ግዜ ዝተገበረ ጥፍኣት ከይዶም ወታደር ስዒቡ ነቲ ወታደር ተኸቲሉ ተሳዒሮም ምስ ተባሃሉ ሰሪቑ ዝመፀ ሲቪል ሓደ፣ ሰሪቑ ዝመፀ ሲቪል ሓደ ክንደይ ዝብላዕ ዘይገደፈ ኩሉ ማለት ረኸብክዎ ሰኣንክዎ ዝዓይነቱ ማለት እዩ። እቲ ቅድሚኡ ዝነበረ በደል የብሎምን ማለት ኣይኮነን። ኣሎ እዩ ብዙሕ ነገር። እንታይ ሕዲግካ ሰራሕተኛ ሰዲድካ እንታይ ጌርካ ኣፋኒኻዮ ገለገለ ዝብል ናይ ባዕሉ መዓት ጥፍኣታት ዝነበረ እዩ። ግን ዋላ ተናዲዱ ከምኡ ኮይኑ ይኹን ሓደ ሰብ ኣብቲ ሽዑ ንዕኦም መኸታ ጌርካ ነታ እንታይ እያ ትበሃል ማለት እዩ። ከምዚ ዓይነት ስራሕ ምስራሕና ሓደ ጥፍኣት ኢለ ይወስድ። ካልኣይ ጥፍኣት ታንሱ ዝበላ እንድያ ትኽክለኛ እያ። ታንሱ ዝበላ፣ ታንሱ ዝበላ እውን ግን ክሳብ ሎማ ኣይቃወማን እዩ። ንሱ ነቲ ከምኡ ገይሩ ዘምፀ ውድብ እውን ዝድግፍ ሰብ እዩ ማለት እዩ፣ ብሓሳቡ እንተኮይንና ማለት እዩ። ሳልሳይ ግን ኣብቲ ሕጂ ዝነበረ ኩናት ቀፂሉ ፍፁም እቲ ንሕና ዝገበርናዮ ኣይኮነን ገይሩ ማለት እዩ። ወይ ከዓ ከምቲ ንሕና ዝገበርናዮ ብኡ መጠን እውን ኣይኮነን። 1000ን ገለመለን ህፃናት ናይ ዓይደር ዝተደብደቡ በቲ ሽዑ ግዜ ሳበይ ምስ ተረስዑ እዮም ሕጂ ንሕና ልዕሊኡ ኮይንና ማለት እዩ። ቤት ትምህርቲ ኣይደብደብናን ሕጂ። በቲ ሽዑ ዋላ ቤት ትምህርቲ ኣይደብደብናን ብስሩን ጌርናዮ ኣይንፈልጥን ማለት እዩ። ብታሪክ ተገይሩ ኣይኮነን። ንሱ ደብዲቡ ህፃውንቲ ብምልኦም በዓል ማስዋኔ ዝደራፊ ባዕሎም ብታሪክ ዝዛረቡ እኮ እዩ። ኣብ ምንታይ ድዮም ከምኡ ኮይኖም? ቤት ትምህርቲ ዓይደር ተደብደቡ ህፃናት እኮ እዮም። ቤት ትምህርቲ ደብዲቡ ኣይደብደብኩን ዝበለ ማለት እዩ። ስለዚ ነቲ ወሪድዎ ዝነበረ ማዕቐብ ነቶም ህዝቢ ደኣ ለኪምዎ እምበር እቲ ዝወረዶ ማዕቐብ እኮ ኣብ ንጹሃት ሰባት ኣብ ንጹሃት ዜጋታት ግዳይ ስለ ዝደብደበ እዩ። በቲ ሽዑ ዝወረዶ ማዕቐብ ማለት እዩ። ዋላ ነቲ ክሲ እውን ባዕሉ ጥፍኣት ብዘጥፍኦ እዩ ተኸሲሱሉ ማለት እዩ። እቲ ክሲ ነቶም ካልኦት ኤርትራውያን ለኪምዎም ስለ ዝኾነ ብጣዕሚ ኣሕዛንን ከም ዘበደልናዮምን ክንወስድ ንኽእል ኢና። እዛ ጉዳይ እዚኣ ናትና እያ ማለት እዩ። ካልኣይ ግን ኣብቲ ሕጂ ዝነበረ ዝፈጸሞ ኣብቲ ናይ መወዳእታ ሕጂ ዝፈጸሞ ስርቅን ገበንን ብምልኡ ትግራይን 30 ዓመት ክንመርሓ ኢና ገለገለ ዝብል ናይ ሻዕብያ እንታይ እዩ ዝበሃልስ ምስቲ ናትና ብምንታይ እዩ ዝፅብፀብ? እሞ ዘይንካሰስ ሓቂ ተኮይኑ ንሕና ኣመና በዲልናዮም እንተኮይና ንሶም በዲሎም እንተኮይኖም ክልተና እሞ ንተኣማመን እስኪ ቅፅዓትና ክንቅበል ንሕና እውን ከምኦም ማለት እዩ። ከም ሰራዊት ሻዕብያስ ቅፅዓትና ክንቅበል ንሕና። ርግፀኛ እየ ንሱ ናይ ዓለም ለኸ ገበነኛ ምኾነ ማለት እዩ። ዓለም ለኸ ገበነኛ ምኾነ። ካባና እውን ዝኾኑ ይሰኣኑ እዮም ወይ ከዓ ኣይርከቡን ወይ ከዓ የለውን ኣይበልኩን። ማዕረ ማዕረ ናታ ናትና ኣሚን ናታ ናቶም ኣድሚት ተዝገብሩ እየ ዝብል ዘለኹ ማለት እዩ። ስለዚ ኣብዚ ምጭብርባር እዩ። ተጭበርብር ኢኻ ዘለኻ እምበር ልዕሊኦም ወሪእና ጌርና ይብለና ማለት እዩ። ልዕሊኦም ኣይገበርናን። ኣይትሓሱ። ኣለኹ ወዲ ቢተው ንዕልል፣ ንስሕቕ፣ ንጻወት ብሓንሳብ። እቲ ሽግረይ ይነግሮ፣ እቲ ሽግሩ ይነግረኒ ነብል ማለት እዩ። ኩሉ ነገራት ከመይ? እወ ሕጽቦ ፖለቲካ እዩ። እወ ኣነ ዘይተረዳእኒ እውን ናይ ተጋሩ ኣሎ፣ ዘረዳእኒ ማለት እዩ። ሕጂ ትርእይዎ ኣለኹም ሓደ ኤርትራዊ ክብሎ ዘይክእል ዘረባ እዩ ዝዛረብ ዘሎ። ብጣዕሚ ወዲ ቢተው ኣንበሳ፣ ኣነ 10 ብ10 ሂበካ ኣለኹ። ኣንታ ሓደ ሃገራዊ እስኪ ደይብካ እስኪ ትዛረብ፣ ኣዛርብ እስኪ። ኖ፣ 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 ኣይብልን እዩ። ዋላ ተቃዋማይ የደይብ ሓስዩ ክዛረብ ተኮይኑ እምበር፣ ኣወል ስዒድ ይቕረ ዘብል ምኽንያት ኣይገበረን። ስለ ሃገሩ ተራጋሪጉ ጽምዶ መጺኡ፣ በቲ ዘሎ ሕማቕ ዝበለን በዚ ዘሎ ሕማቕ ዝበለን። ኣወል ስዒድ ኣበይ ክራገረግ? ኣወል ስዒድ ማሕበር ዋሪ ዝነበረ ምሳይ። ይኹን፣ ዝሓለፈ ስለ ዝኾነ ብዙሕ ኣይንካትዓለን። ስማዕ እስኪ፣ ሕጂ ንስኻ ከ እንታይ ይቕረ ክትሓትት ኢኻ ንህዝቢ ትግራይ ዛጽምዶ? ዋላ ሳብ ከለኻ ጽምበር። እንታይ ኮይነ ኢለ ክሓትት? እንታይ ስለ ዝገበርኩ? ዋ፣ ስማዕ እስኪ። ኣጥፋእትና ኩሉ ሻዕ ለከምትና ደትብላ ነበርካ ዘሪት ሓወይ። እወ፣ እንድዮም እሞ። ትርር ኢልካ ባይ ትበላ ሕጂ ስጋ ጽምዶ ጸሚደ እንዳበልካ። ጸመድ። ተቆሪጥካ ከለኻ ብራብ ቆራብ ኣቲካ ከሎ ቆራቁሮ ኣቲካ ከለኻ ሲ እወ ትብለል ሽጋ። ናይ ምንታይ? እንታይ እሞ እዚ ሕጂ? ኣነ እኮ ይቕሬታ ዝሕትት ምኽንያት የብለይን። ኣብ ውግእ ይሽሕሽሑን ጸላእቲ ይግደሙ፣ ይግርድሑ። ሰላም ተመጺኻ ሰላም ይብል። እንታይ እሞ እዚ ሓድሽ ጌርካዮ? ዋ፣ ኣንታ ዘሪት ሓወይ፣ ካልኣይ ከም ትምለስ እባ ግበር። ሓራይ ማለት እዩ። ሕጂ ናይ ውግእ ኹናት እዩ፣ ናይ ገለ እዩ። ኣፈወርቂ እውን ንዕኡ ከውጻጽኦ ገለ ይዛረብ ዘሎ፣ ዘርእሰናይ እውን ከኣ ማለት እዩ። ቀሊል ሰብ ስለ ዘይኮነ ተረዳዲኦም እንድዮም ገለ ዘለዎ ማለት እዩ። ናይ ዘርእሰናይ እንታይ እሞ ክብለኩም እየ፣ በዚ ኮይኑ ደሪፉ ሽሕሽሖም ገለ ዝብል ዘሎ ማለት እዩ። እንታይ እዩ ዝበሃል ኢሉ ቁምጣ ገይሩ ኩሉ ነገር ገይሩ ስለ ዝበተኸሉ ጸገም የብሉን። ኣፈወርቂ እውን ከምኡ ይፈልጥ እዩ፣ ዘይፈለጠ ኮይኑ ኣይኮነን። እቲ ቅድሚኡ ዝነበረ ናይ ሶሎ ሚድያ 10 የድዎ ገለ ዝብል ግን ሶሎ ሚድያ 10 ክትህብ ኢኻ እምበር እንታይ ትፈልጥ ነርካ ንስኻ ዘይጸርፊ? ሓንቲ ሓቂ ወፂኣትካ ዘይትፈልጥ። ፌደራል መንግስቲ ቀይሕ መስመር የብሉን ይብሉ ኣለዉ። እንዴት የብሉን ድዩ? ትቋረጥ? ምናልባት በስውርም ይሁን በግልጽ ትግራይ ውስጥ ጽምዶ በቀጥታም አለ፣ በስውርም አለ። አሁንም ወደ ውስጥ ገብተው የህዝብ የህልውና አደጋ ላይ ነው ያለው። እንደ ልብ ለመሄድ አይቻልም እኮ እንደተባለው ማለት ነው። እና ይህንን ስጋት እንዴት ነው የምናስወግደው? የትግራይ ህዝብ፣ የትግራይ አመራሮች ወይም ደግሞ እዚህ ያሉ አካላቶች እንዳሉ ሆነው ፌዴራል መንግስት በዚህ ምንድን ነው የሚሰራው? እና ያቺ ጽምዶ የምትባል ወይም ደግሞ አሊያንሷን እንዴት ፌዴራል መንግስት ነው ሊቆርጠው የሚችለው? ምክንያቱም ቦርደሩ እንዳለ ተወው፣ ከፈተው፣ በሩን ከፈተው። ቀይ መስመር እንኳን የለንም እንዴ? የሀገር ቀይ መስመር፣ የህዝብ ቀይ መስመር የለንም? እና እንዳለ ተከፈተ። አሁን እንደፈለጉ ይገባሉ፣ ይወጣሉ። በአንድ ሉዓላዊት ሀገር ማለት ነው። የትግራይ ህዝብ እንተወውና በአንድ ሉዓላዊት ሀገር እንደፈለጉ ይወጣሉ፣ እንደፈለጉ ይሄዳሉ። ምክንያቱም ተከፍቶ ስለተተወ ማለት ነው። ስለዚህ ይህንን ነገር እንዴት ነው የምንፈታው? ሓራይ፣ ንምንታይ እዮም ብሓንቲ ሉዓላዊት ዓዲ እናሃለወትሲ ከም ድሌቶም ተኸፊቱሎም ይኣትዉ ይወፁ ኢሉ ሓደ ወዲ ዓድና እሞ ናትና ወኪልና ዝሰደድናዮ እሞ ድኽነትና ዝፈልጥ እሞ ጥሜትና ዝፈልጥ ክዛረብ እንተሎ ኣብዚኣ ከዓ ግርም ትብለካ። በቃ ሲካል ትግረም ማለት እወ ትግረም ኢኻ ማለት። ዘገረመካ ነገር ድዩ? ሹመት ክኸውን ይኽእል እዩ፣ ስልጣን ክኸውን ይኽእል እዩ ተዋሃበኪ፣ ገንዘብ ክኸውን ይኽእል እዩ ተዋሃበኪ ሓፍተይ ናተይ ማለት እዩ። ነቲ ህዝቢ ንስኺ ተዋሂቡኪ፣ ጌታቸው ረዳ ተዋሂብዎ፣ ደብረፅዮን ተዋሂብዎ፣ ገለ ተዋሂብዎ ዝገበርኩምሉ ነገር ዋላ ሓንቲ ጠብ ትብል ነገር የለን። ንሕና ኢና ጌርናልኩም እኮ ብምግባር ተኾይኑ ኣብቲ መረፃ ዋላ ከይድና ንሕናስ ደኺምና ናይ ታክሲ ከፊልና መሪፅናኩም ዳሕና ክሳብቲ መረፃ ቦታ ካሊእ ንግበረልኩም እስኪ። ካብኡ ሰራሕናዮ ከዓ በሊዕኹም ብሓፂሩ ወለድና ዝሰርሕዎ እንተበሊዕኹም ንሕና ክንዓብየሉ ዝነበርና ኢንኹም በሊዕኹም። መወዳእታና ከምዚ ኳሾርኮር ዝሓዞ ሕፅረት ፕሮቲን ካርቦሃይድሬትን ጥሙይ ዝኾነ ሕብረተሰብ ፈጢርኩም ክተብቅዑ በዓል ንስኻትኩም ኢኹም። ንስኺ ሕጂስ ከመይ ጌርኪ ደኣ እሞ ሃፍታም ሕብረተሰብ ክትፈጥሪ ነይርኪ? ብስሩ ክሪኣ ተለኹ ንባዕሉ ሕጂ ገሪማትኒ። ከምዚ ገይሩ ይኸይድ ኣሎ፣ ከምዚ ገይሩ ይኸይድ ኣሎ። ዋላ ንምሕሳው ከ ካሊእ ሰብ እኮ ዘይሕስዎ ጓለይ እንታይ ከእተወኪ ንምሕሳው? ቱስ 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 ኢልኪ እዚኣስ ካብዚኣ ትረኽብያ ሹመትስ ብጣዕሚ እያ ኣዝያ ፍልይቲ። እግዚኦ መሃረና ክርስቶስ። ትኽክል እኮ እያ። ብፕሪንሲፕል ተኸይድና ጉዳይ ፅምዶ ህዝብታት እውን እንተኾነ ኢሉ ሓደ መፂኡ ማለት እዩ። ህዝብታት እውን እንተኾነ በለን ክራኸቡ የብሎምን ካብ ፍቓድ ፌደራል መንግስቲ ወፃኢ። ንህዝብታት መን ድዩ ዝፈቕደሎም? ንሳቶም እዮም ዝፈቕዱ፣ ባዕሎም እዮም ዝፈቕዱ። እዚኣ ግን ነቲ ውልቀ ሰባት ዋላ ዝበልዎ ዋላ ተራኺቦም እኳ ተዝኾኑ መስሕተት ተዝኸውን ክትእርመሉ ትግባእ። እንታይ እያ ትብል ዘላ ብኻሊእ ኣበሃህላ? ኪድ ውቕዑ። ንሱ እኮ እዩ ተዓጊስዎም እኒሀ። ካብቶም ናትናስ እቲ ማእኸላይ መንግስቲ ተዓጊስዎ ኣሎ። እቶም ናትና ከይዶም እንታይ ይብሉ ኣለዉ? በልዎም ከምዚ ገይሮም ይፃመዱ ኣለዉ፣ ይራኸቡ ኣለዉ፣ ገለ ገለ። እንዳተሰማማዕና ባኒ ማለት ይጠምየና እዩ ዘሎ፣ ድኽነት ኣሎ፣ ሰሪሕና ክንበልዕ ኣለና። ትኸውን ዝነበሮ ግን ንሕና ክነተዓርቐኩም ኣብ ማእኸል ኮይና ንሕና እውን ካብዚ ጀሚርና ስድልድል ኮይና ክንሕልፈኩም ንንክየ እውን ናብዚ እውን ዳሕራይ መወዳእትኡ ሓደ መንገዲ ኮይኑስ እተን ዓድታት እውን ብዘይ ስክፍታ እንዶ ይስርሓ። ንምንታይ ንሕና ክንተርፍ? ንተሓወሶ እንዶ ወይ ክንሓውሰኩም እንዶ? እንታይ እዩ ዘለና ፀገም? ኣብ ምፍታሕ እኳ ምበልኩም። ፍሉይ እዩ ናይዚኣ ድማ። ውግእ ዝእውጅ ዘሎ መንግስቲ ኢትዮጵያ ጥራሕ እዩ ኣነ ክሻ ዝፈልጥ። መንግስቲ ኤርትራ ውግእ ኣወጀን። ንዓና ውግእን ሓውሲ ውግእን ይእውጅ ኣሎ። ዝሓለፈ ተዛረቦ እሱ እዩ። ኣርባዕተ ሰለስተ ዕፅፍታት ወሲኽና ኣለና። እከለ ዝበሃል ሰብ ኣይመውትን ካሊእ ሰብ እዩ ዝመውት እናበለ ውግእ ዝእውጅ ዘሎ እሱ እዩ። ናይ ውግእ ነጋሪት ዝዛረብ ዘሎ እሱ እዩ። ብመንግስቲ ኤርትራ ይኹን ብመንግስቲ ትግራይ፣ ኣብ ትግራይ ዘሎ መንግስቲ እሞ ንበሎ ደሓን ኮት ኣንኮት ውግእ እንትእወጅ ርእየን ሰሚዐን ኣይፈልጥን። ስለዚ ናበይ እዩ ዘረባ ጥውይውይ ጥውይውይ ዝበሃል ዘሎ? እዚ ብግልፂ እዩ ክምፃእ ዘለዎ። በቃ ኣሰላልፋ ማ ግልፂ እዩ። ወይ ምስ ፒፒ ትስለፍ ወይ ምስ ህዝቢ ትግራይ ትስለፍ። ናይ ኣብይ ኣሕመድን ናይ ኢትዮጵያን ሽግር ክንፈትሕ ኣብ ኢትዮጵያ ከድና ናይ ኤርትራ ሽግር ክንፈትሕ ኢና ባይታ መጠቀሚ ንዝብል ኢና ከይድና። ስለዚ እታ ስምምዕ ከዓስ እዚኣ ኢላ ንዓሰብ ትብል ፍረማታት የብልና። እታ ጉዳይና ግልፂ ኮይና ተዛሪብና ኢና። ንሳ ከዓ እንታይ እያ ትብል? የስ ስርዓት ራዕዲ ኣትይዎ ኣሎ፣ ስለ ንፀጋግዖ ዘለና እዩ። ኣብቲ ዝኾነ ባይታስ ከድልየካ እዩ። ተዘይኮነሲ ኣበይ ኮንካ ኢኻ ክትደራጆ፣ ክትእከብ፣ ክትወዳደብ፣ ክትሰርሕ? ስለዚ እታ ክልቲአን ፈላሊኹም ረእይዎ ዝበልክዎን ሓደ እቲ ናትና ዓላማ ነቲ ስርዓት ንምቕያር ዝብልን ባይታ ናይ ኢትዮጵያ ምጥቃምን፣ ዋ ወሸለ ሱዳን ዘይትኸፍተልና ንሱዳን ከዓ ምኸድና ሽዑ ከ እንታይ ምበለ? እንድዒ ዝጥዕም ተዝኸውን ካልእ ቦታታት እውን ምገበርናዮ። ኣብ ዘፍቀደልካ ኢኻ ትኸይድ። ከየፍቀዱልካ ሲ ኣብ ዋላ ሓንቲ ክሰርሕ ኣይትኽእልን ኢኻ። ንኣብይ ኢኹም ክትጥምት ዘለኹም። ጸላኢየይ ናምበር ዋን መን እዩ? ኢሳያስ እዩ ንዓይ። ምስ ኢትዮጵያ ዘራጽመኒ ዘሎ መን እዩ? ኢሳያስ እዩ። ምስ ኩሎም ኣብ ሽግር ዘእትወኒ ህዝበይ ዘባርር ዘሎ ኢሳያስ እዩ፣ ኣብይ ኣይኮነን። እቲ መዝሙር ናይ ኣብይ ኣሕመድ እቲ ኣጀንዳ ብዛዕባ ዓሰብ እምበር ብዛዕባ ናይ ስርዓት ለውጢ ኣይኮነን። ሕጂ ንስኻ ይኹን እቶም ካልኦት ኣብ ኢትዮጵያ ኮይና ክንሰርሕ ንኽእል ኢና ዝብሉ ዘለዉ ንዓ ገዲፍካ ብዛዕባ ናይ ስርዓት ለውጢ ኢኻ ትሓስብ ዘለኻ። ስርዓት ለውጢ ግን ከምኡ ኣጀንዳ ዝበሃል የብሉን። ዓው ኢሉ እውን ኣይተዛረበሉን ኣብይ ኣሕመድ። እሱ ናይ ዓሰብ ጉዳይ እዩ ዘለዎ። ሕጂ እቲ ናትካ ውሽጣዊ ድሌት ጥራይ ዘይኮነ እቲ ለቨሬጅ እውን ክህልወካ ኣለዎ። ምስኡ ኮፍ ኢልካስ ኣጀንድኡ ከተቐይሮ እንተኾይንካሲ ዓቕሚ እውን ክህልወካ ክኽእል ኣለዎ። ንውልቅኻ ኬድካ ወይ ጸቢብ ጉጅለ ሒዝካ ኬድካ ዋላ ሓንቲ ደገፍ ደይብሉ፣ ብቐንዱ ኣብ ውሽጢ ፈኸራ፣ ኣብ ውሽጢ ኣዋጅ ናይ ወራር፣ ናይ ኲናት፣ ናይ ኣብይ ኣሕመድሲ ከመይ ጌርካ ኢኻ ክትልውጦ? ሕጅስ ትግምጥል ኣለኻ ናብቲ ካልእ ኤርትራዊት። ናይ ክልቲኦም ሓሳብ ትኽክል እዩ ማለት እዩ። ትኽክል ናይ ክልቲኦም ሓሳብ የኺደኒ ኣነ። እቲ መቃለሲ ቦታ ስለ ዘይብልና ዋላ ካልኦት ዓድታት ተዝነብራ ከይድና ክንቃለስ ንኽእል ኢና ብዘየገድስ ዝፈቐደልና ይብል። እቲ ኸኣ ንባዕሉ ዘይረሃቦ ቦታ እንዳሃለወሲ ካሊእ ሕቶታት እንዳሃለዎ ነቲ ሕቶ ንሱ ኣብ ዝምልሰሉ እዋን ምስኡ እውን ተመሊስኩም እንደገና ናብ ካሊእ ረፅሚ ትኣትዉ ኮይንኩምሲ መፍትሒ ድዩ እዩ? እንታይ ተሪፉ ኢኻ ሕጂ ክንዕረቕ ትብለኒ? ምስ መን ኢኻ ክትዕረቕ? ኩሉ እቲ ክበሃል ዘለዎ ነገር እኮ ኢልኩሞ እኮ ኢኹም። ዝሓለፈ እኮ ተባሂሉ እኮ እዩ። ዝዝለፍ ተዘሊፉ፣ ዝዋረድ ተዋሪዱ፣ ኩሉ ተባሂሉ። ኣብ ኣስመራ ኮይኖም ከማን በዓል ኣወል ስዒድ እንታይ እዮም ኢሎምና? እታ ኩዕሶ ሰዲድናሎም ነንሕዶም ባልዑ ኣለዉ። ስለዚ ለኣኽቶም ካብ ኣስመራ ምዃኖም ስርዱ ኢና ማለት እዩ። ምክንያቱም እቲ ስርዓት ተረሲዑስ እንታይ ይገብር ኣሎ፣ ናይ ብኸይድ ኣሎ ብዛዕባኡ ዝዛረብ ኣካል የለን። ንሕና ከመይ ኢና ትሓስቡና? ደናቑር ነዚ ወለዶ እዚ ግደፍዎ። ኣይኮነን ነዚ ቃልሲ ክትመርሑሲ ህይወትኩም ክትመርሑ ትኽእሉ ሰባት ኣይኮንኩም፣ ንፋለጥ ኢና ጽቡቕ ጌርና። ኩልኹም ከኣ ተፈቲንኩም ኢኹም። ክትቃለስ ትኽእል ኢኻ፣ ስነ ስርዓት ጌርካ ትቃለስ። ኣነ ዝመርሓካ ዝበሃል ቋንቋ ግን የለን። እዚ ቃልሲ እዚ፣ እዚ ወለዶ እዚ ዝመርሖ ባዕሉ። ባዕሉ ዋጋ ከፍለሉ ኣሎ፣ ባዕልኻ መርሖ። ስለዚ ግሎባል ገለመለ ጅንዕፍሪ ዝበሃል ቋንቋ ጉዳይና ኣይኮነን። ንሕና ክንቃለስ ኢና፣ ክንወርድ ኢና። እታ ተፈጢራ ዘላ ዕድል፣ ነታ ዕድል እዚኣ ዝፈጠሩ ነመስግኖም። እቲ መንእሰይ እዩ ክመርሖ ዘለዎ ዝብል፣ ኩልኹም ተተኣኪብኩም ግዴታ ሓደ መራሒ የድሊ እዩ። 20 ሰብ ምስ ተኣከቡ ካብኣቶም እዩ ሓደ መራሒ ዝምረጽ። እዚ ማለት እንታይ ማለት እዩ? ነቲ መንገዲ ብኣግባቡ ዝተረድኦ፣ ነቶም ዘይተረድኦም ሰባት ተረዲእዎም በበየናይ መንገዲ ክኸዱ ከም ዘለዎም ዝሕብር ሰብ ማለት እዩ መራሒ ማለት። እምበር ሓለፋ ቃልሲ ዝቃለስ ዘሎ ንሱ ማለት ኣይኮነን። ነቲ ቃልሲ ከም ሃገሩ ስዉእ ኣብ ዝበሃል ወይ ስዉእ ክበሃል እዩ ወይ ብጻይ ክትብሎ ኢኻ ዝኾነ በሎ። ግን እሲ እቲ መንእሰይ እዩ ክመርሖ ዘለዎ ክንብል ከለና እኮ ማለት ዋና በዓል ዋንኡ እቲ መንእሰይ ክኸውን ክኽእል ኣለዎ እምበር ምምራሕን ኣብ ዘይምምራሕን እንድሕር ሓደ ሰብ ዘይብሉ እንድሕር ኮይኑ እኮ ሽግር ክመጽእ ይመስለኒ። ከመይ ናይ ቱፓክ ኣረዳድኣ ኣይተረድአኒ ዋላ ንባዕለይ ማለት እዩ። ንዓይ ኢሳያስ ኣይኮነን ደመሓድረኒ። ኣነ ኣሜሪካ እየ ዘለኹ፣ ኣሜሪካ እዮም ደመሓድሩኒ። ንሕና ናይ ዋንነት ሕቶ እዩ ዘለና። እቲ ወደባት ኤርትራዊ ተመንጢሉ ተመንዚዑ እዩ ዘሎ ሃገሩ። ሃገርካ ተመንዚዕካ ኣለኻ። እቶም ደቀባት ዘበሉ ሃገራውያን ኤርትራ ክኣትዉ ከለዉ ይእሰሩ እዮም ዘለዉ፣ ይእሰሩ እዮም። ተንከስ ኢልካ ናይ ኤርትራ ከይትኸይድ ሳብ፣ ተንከስ ኢልካ ከይትኸይድ ይብለካ ኣሎ። ክኣስሩኻ እዮም። ይእሰሩ እዮም ዘለዉ። 16 ኣባላት ናይ ዋልታን ናይ ብድሆን ተኣሲሮም እዮም ዘለዉ። ተኣሲሮም እዮም ዘለዉ። ኣብታ ሃገር ኤርትራዊ ዜጋ ወደባት ናይ ብሓቂ ክኣቱ ኣይተደለየን ዘሎ። ገለገለ ውልቀ ሰባት ሃገራውያን ይመስሉ እሞ ብገለ ነገር ምስ ገለ ውልቀ ሰባት ምስ ተቐያየሙ ወይ ከኣ እቲ ዝኸድዎን ዝሓስብዎን ዝነበሩ መንገድታት ምዃን ምስ ኣበዮም ኣንጻር ህዝብን ሃገርን ክለዓሉ ኣብ ታሪኽ ስሕት ስሕት ኢልና ዝተዓዘብናዮ ክስተታትን ፍጻሜታትን እዩ። ኢሳያስ ደበሳይ ሃለቃ ቅድሚ ለውጢ ኢሉ ስራሕ ሒዙ ምምጽኡ እዚ ሰብ እዚ ንነብሱን ኣተሓሳስብኡን ኣካይድኡን እዩ ክልውጥ ዝግብኦ። እቲ ትዕቢተኛ ዝኾነ ባህሪኡ፣ እቲ መን ከማይ በሃሊ ባህሪኡ፣ እቲ ብድንቁርና ዝተባዕጠ ኣእምሮኡ። ወሓለቃ እንታይ ከይፈተና ብዛዕባ መንነትካ ክንዛረብ ዲኻ ትደልየና ዘለኻ ግን? ወኣታ ንሕና እኮ ልቢ ዕቢና ከምዚ ሎሚ ከይዱስ ሎሚ ዶ ኸኣ ከነፋንዎ ኢልና ኢና እምበር ወሓለቃ ንፈልጠካ ኮይና ትግራዋይ እኮ ኢኻ። ሶሪ ባ፣ ብልጽግና እኮ ኢኻ። ወንታይ ኢኻ ኮንካ ሃለቃ? እንታይ ኢኻ ተዛርበና ደሊኻ? ወንፈልጠካ እኮ ኢና። እስያስ ደበሳይ በራኺ እኮ ኢኻ። በራኺ እንታይ? ካብቶም መስረትቲ ናይ ብልጽግና እዩ። ወንፈልጥ እኮ ኢና ሃለቃ። ቀደም ኣቦታትና ኤርትራ ንኤርትራውያን ክብሉ ከለዉ በራኺ ግን ብልጽግና ምስርት ነይሩ። ሓዳር ዘይብላ ጓል ኣንስተይቲ ሚዝረብል እያ። መን እዩ ከምኡ ኢሉ? መን ከምኡ ኢልዋ? መን እዩ ከምኡ ኢሉ? ሓዳር ዘይብላ ጓል ኣንስተይቲ ሚዝረብል እያ ዝብልሲ ኣበይ መጽሓፍ ቅዱስ እዩ ተጻሒፉ? እዚ ንምንታይ እዩ? ኣብቲ ሶሳይቲ ተራ ምእንቲ ከይህልወና፣ ተሰማዕነት ምእንቲ ከይህልወና፣ እቲ ፌሚኒን ኤነርጂና ከይብርትዕ፣ ሓያላት ስለ ዝኾንና፣ ስግኣት ስለ ዝኾንና ኣብቲ ናትና ሶሳይቲ ቁሩብ ብልሕ እንተኢልና እንዳደቆስካ፣ እንዳቐርደድካ፣ ዳውን እንዳገበርካ፣ ተረገጻ፣ ድንን በላ፣ ትሕት በላ፣ ቅንዕ በላ፣ ተጠወያ፣ ናብዚ ኺዳ፣ ከምኡ ስለ ዝኾነ እቲ ናትና ሶሳይቲ ኩሉ ግዜ እንታይ ይብሉኻ? ሰብኣይ ዘይብላ ጓል ኣንስተይቲ ባዳ እያ። ሰብኣይ ዘይብላ ጓል ኣንስተይቲ ጅግና እያ ንዓይ። ሓራይ ትኽክል እዩ ማለት እዩ ኣበሃልኡ፣ ግን ዝተወሰነ መጠን ምስቲ ናይ መጽሓፍ ዝዋቃዕ ነገራት ኣለዎ። ከይትትስእ ገለ ዘይኮነስ እቲ ትእዛዛ እውን እቲ ዘለዋ ሓላፍነት እውን ናብኡ ስለ ዘየውጽእ ማለት እዩ። ንኣብነት ወዲ ተባዕታይ ንባዕሉ ጸብሒ ብምስራሕ ክኸውን ይኽእል፣ ኣብ ምግቢ ቤት ውሽጢ ኣቲኻ ኣብ ክሽነ ዝግበሩ ስራሕቲ ወይ ከዓ ኪችን ዝግበሩ ስራሕቲ ዝሰርሕ ተዝኸውን ነይሩ፣ ምናልባት ናይ ምውፃእ ዕድላት ዘይክህልዎ ይኽእሉ ነይሮም እዮም። ፕሮቫይደር ተባሂሉ ስለ ዝተፀውዐ ወፅእ፣ ንሳ ከዓ ኣሳሳይትን ኣቕራቢትን ስለ ዝኾነት፣ ሓብሓቢት ናይ ገዛ ናባይት ስለ ዝኾነት፣ ሓላፍነታ ቀሊል እዩ ማለት ኣይኮነን። ስለዚ እቲ ተዋህበቶ ሓላፍነት ብከምዚ ተሪእናዮ ፀቡቕ እዩ። ከምቲ ንስኺ ትብልዮ ዘለኺ ከዓ ሞራልን ዳውን ንምግባር ገለ ኣይነበረን። ሎሚ ሎሚ ግን ምናልባት ሰብ ከምኡ ክጥቀመሉ ኣይክእልን ስለ ዘይንብል፣ ይጥቀመሉ እውን ስለ ዝኾነ፣ ሎቢ ንምግባር ይጥቀመሉ ስለ ዘሎ እቲ ቃል ማለት እዩ፣ ትኽክል ኢልኪ ኣለኺ ንብለኪ ኣለና ማለት እዩ። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ሃናፂ ዝኾነ ርእይቶ ብምሃብ ሰሚዕኹም ስለ ትፋነውን፣ ኣብ መወዳእታ እውን ነዚ ቻነል እዚ ማለት እዩ ሓደሽቲ ኮይንኩም ሳብስክራይብ፣ ላይክ፣ ኮሜንት ብምግባር ማለት እዩ ነዚ ቪድዮታተይ ናብ ካልኦት ስለ ተባፅሑን፣ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ምስ ካልኦት ሰባት ከዓ ክራኸብ ስለ ትገብሩን ኣዝየ ኣዝየ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ፀፅቡቅ የስምዐና። ቻው። ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።